ወዲ ብሪ ሓዳስ ናይ ትግርኛ ፊልም። እንታይ ክትገብር መጺኻ? ኣቦይ ክተምጽእ። ወደይ ተትኸውን ንዓይ ምሓሸኒ እኮ ኢለካ። መጎስ፣ ወደይ ተትኸውን ንዓይ ምሓሸኒ። እዛ ቤተይ እኳ ጸላል ምኾንካያ። በቃ፣ ሳይመልስኹም በል ክትፈልጡ ኣነ ብዘይ ኣቦይ ተፈጠርኩ። ደልየ ድማ ኣቦይ ክረኽቦ እየ። ኣቦይ ኣናድየ ክረኽቦ። ወደይ ኣይኮነን ከኣ ኢለካ። ወዲ ኣይተኸ፣ ወዲ መን ደኣ? እንድዒ። ጉዳይ ሱር ወይ ጉዳይ መንነት ኣብ ህይወት ደቂ ሰባት ዝህልዎ ቦታ ንማንም ስውር ኣይኮነን። ከመይ ዝበልና ደቂ ፍተራሪ፣ ከመይ ዝበልና ጭዋታትሲ ናብ ኮመርቲ። መን ኢኻ? ካበይ ከ በቒልካ? ንመን ትመስል? እንታይ ዘይሸምጠጦ ተሪፍዎ ደኣሉ ናብዚ ገዛ ዝመላለስ ዘሎ? ኣቲ ንስኺ ኸኣ ከምኡ ኣይኮነን። ብሜላ ኣቦኡ ከም ዝፈልጥ ምግባር እዩ። ተዘይኮነ። እሂ፣ ተዘይኮነኸ ወዲ ሓጎስ ተባሂሉ ወራስ ኣቦኡ ክኸውን እዩ ማለትኩም ድዩ? ዋይ ሃንሱ፣ እሞ ኣይተወለድኩን። ኣነ እኮ ኣምባይ ፈረሶም ፈረስ እንዳማቶም ጽዕኑ ኣሕዋት እዮም ዘለዉኒ። ስማዕ፣ ባህልበይ፣ ባህ ይበልካ። ኣሰኻኹማኹም፣ ኣተዓጻጽዳኹም፣ ኮታ ኩለንተናኹም ብዙሕ ምሳይ ዘመሳስል ኣለኩም። ነዞም ሕቶታት መልሲ እንተዘይብልካ፣ መን ኢና ክንብለካ? እታ ወዲ ብራ ዓይነይ? ከም ወዲ ከልብስ ብሽም ኣዲኡ ክጽዋዕ? ወዲ ብሪ ምባል እሞ እንታይ ከይጎድለ እዩ? ካብ ብሪ ከም ሰሩ ስለ ዘኹርዐኒ፣ ንዓይ ኩሉ ሕደ እዩ። እወ፣ መን ኢኻ ንስኻ? ወዲ ብሪ! ወዲ ኣዲኡ ምስ በሎ? ወዲ ብሪ ተምጺኡ ንሰብ ልዕሊ ከበሮ እዩ ዝድክሮ። ንሱ እሞ ከም ከበሮ ደክሮ፣ ኣነ ኸኣ ከም ከበሮ ሓምሓም ከም ድቆዶ ክፈልጥ ኣለዎ። እዛ ጉዳይ እዚኣ ኣብ ሓደ መዕለቢ እያ ከየብጻሕኹ ድቃስ የለን። ብርግጽ እዚ ሕቶ እዚ በሽሓት ተራቢሑ መቓልሑ እናመለሰ ሰላምን ቅሳነትን ክኸልኣካ። ጉዳይ ኣቦይ ከም ህዱእ መዋእል ተደብዲቡ ኣይቅጽልን። ከም ወዲ ኣድጊ ብሽም ኣዲኡ ክጽዋዕኸ ከመይ ኢሉ እዩ ክወሓጦ? ክሳብ መዓላኒ ከም በዳይ ክጽዋዕ። መቸም ወዲ ሰብ ኮንካ በዲኻ ክትጽዋዕ ዓዘራ እዩ። ኣይረድ። መጥፋእታ ዓዲ፣ ሕጂ ኸ ንመን ኢኹም ሓመድ ትገብርዎ ዘለኹም? ኣንታ ጸቡቕልና ኣሎ ኢልኩም ዲኹም ብሓንሳብ ከዓ ወጃዕ እንዳበልኩም ትመጹ ዘለኹም? መዓልካ ዓንደ፣ ሓንደ ውዒልካ። እንታይ መዓልካ ደኣ? መዓልካ ቀደም ኢልናዮ፣ ብጭውነት ኢልናዮ። ኣብ ገጠራት ኤርትራ ንባህልን ወግዕን ዓደቦ ምርኩስ ጌራ፣ በቶም ኣብ መሳኹቲ ቲቪን ፊልምን ቀሪቦም ዕዙዝ ስምን ዝናን ዘትረፉ ህቡባት ተዋሳእቲ፣ መብሬ፣ ሄለን ሪያለ፣ ዕንሹን ካልኦትን ዝተዋስኡላ ፊልም ወዲ በሬ፣ ማዕረ ትሕዝቶኣ ስእላን ውህደታን ብዝግባእ ኣሳንያ ዝቐረበት መሃሪትን ኣዘናጋዒትን ጥበብ እያ። ስለዚ ኣብ ቀረባ እዋናት መጋረጃ ክትቀልዕ ስለ ዝኾነት፣ ኩሉ ኣፍቃሪ ፊልም ክዕዘባ ንዕድም። ኣዳላውን ኣቕራብን ዋን ላቭ ስቱድዮ፣ ወዲ በሬ፣ ወዲ በሬ። ኣንታይ ኾንኪ? ውይ! ኣንታይ ኾንኪ? ውይ! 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 ኣንታይ ኾንኪ? ወዲ በሪ! ህማ ወዲ በሪ! ወዲ በሪ!